ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኮይኑ ንሎሚ ቀዳም 23 ጥቅምቲ ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሉና። ምክትታልኩም ዝዕድም ማክዳ ሓጎሴ። ፈለማ ቀንዲ ርእስቱ። መዓልቲ ውድብ ሕቡራት ሃገራት ኣብ ኣስመራ ተዘኪራ። ኣብ ገጠራት ሃገርና ቀረብ ጽሩይ ዝስተ ማይ ልዕሊ 80 ሚእታዊት በጺሑ። ሚኒስትሪ ሕርሻ ንድሕነት መግቢ ዝምልከት ዓውደ ዘተ ኣብ ኣስመራ ኣካይዱ። ሩስያን ቻይናን ወተሃደራዊ ዝምድነአን ንምድንፋዕ ልምምድ መራኽብ ውግእ ኣካይደን። ናይ ወጻኢ ንግዲ ቻይና ልዑል መጠን ዕቤት ከም ዘመዝገበ ተገሊጹ። ኣብ ጉዳይ ሓውሲ ደሴት ኮርያ ዝዝቲ ላዕለዋይ ልኡኽ ኣሜሪካ ደቡብ ኮርያ ኣትዩ። ዝርዝር ዜና። መበል 76 መዓልቲ ውድብ ሕቡራት ሃገራት ላዕለዎት ሰበ ስልጣን መንግስቲ፣ ኣህጉራውያን መሻርኽትን ኣብ ኤርትራ ዝመደበሮም ዲፕሎማሰኛታትን ኣብ ዝተረኸብሉ ዝሓሸ ሕውየት፣ ፍትሓዊትን ዘላቒትን ዓለም ብዝብል ቴማ ተዘኪራ። ኣብቲ ትማሊ 22 ጥቅምቲ ኣብ ኣስመራ ዝተኻየደ ስነ ስርዓት፣ ኣወሃሃዲት ትካላት ሕቡራት ሃገራት ኣብ ኤርትራ ሚስ ኣሙኮበ ሳንደ ኣብ ዘስምዓቶ ቃል፣ ዕላማታትን መትከላትን ውድብ ሕቡራት ሃገራት ድሕሪ ምግላጽ፣ ንምስማሩ ኣብ ዝካየድ ስራሕ ተራን ኣበርክቶን ኩለን ኣባል ሃገራት ወሳኒ ምዃኑ ብምጥቃስ፣ ኤርትራ ብዙሕነት ንምዕቃብ ንዘለዋ መብጽዓ ድሕሪ ምምጓስ፣ ኣብ ቻርተር ውድብ ሕቡራት ሃገራት ሰፊሩ ከም ዘሎ፣ እቲ ብሃገራት ዝተወከለ ውድብ ናይ ህዝብታት ምትእኽኻብ ከም ዝኾነ ገሊጻ። ሚስ ኣሙኮበ ሳንደ ኣስዒባ፣ ኤርትራ ኣብ ዝተፈላለየ ኣብያተ ጽሕፈት ሕቡራት ሃገራት ናይ መሪሕነት ተራ ክትሕዝ ዘለዋ ድሌትን ንጡፍ ተሳትፎኣ ኣብ መስርሓት ናይቲ ውድብን ከም ኣባል ሃገር ግቡእ ቦታኣ ንምሓዝ ንዘለዋ ቆራጽነት ዘርኢ ብቑዕ ምስክር ከም ዝኾነ ኣፍሊጣ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብወገኑ፣ ጂኦፖለቲካዊ ኣጀንዳታትን ረብሓታትን ከምኡውን በይናዊ ኣስገዳዲ ስጉምትታት ምዕራባውያን ሃገራት ብዝጠንቁ ዘይምዕሩይን ዘይፍትሓውን ኣህጉራዊ ስርዓት፣ ዕላማታትን መትከላትን ውድብ ሕቡራት ሃገራት ንምዕቃብ ሰላምን ጸጥታን ከም እተዳኸመ፣ ልኡላዊ ምዕሩይነትን ከም እተኻሕደ፣ መሰል ምንባር ብዘይ ስግኣት ከም እተጣሕሰ፣ ነጻ ፖለቲካዊ መስመርን ሕርያ ልምዓትን ከም እተነጽገ፣ ኣህጉራዊ ምትሕግጋዝ ድማ ብሰንኪ ስሱዕ ረብሓታትን ቅድመ ኩነታትን ኣብ ዋጋ ዕዳጋ ከም ዝኣተወ፣ ከም ሳዕቤኑ ድማ ብቕዓት ውድብ ሕቡራት ሃገራት ብኣሉታ ከም እተጸልወ ብምጥቃስ፣ ነቲ ኩነታት እቲ ንምፍዋስ ህጹጽ ሓበራውን ዝተወሃሃደን ስጉምቲ የድሊ ከም ዘሎ ገሊጹ። ኣብቲ ኣጋጣሚ መልእኽቲ ዋና ጸሓፊ ሕቡራት ሃገራት ኣንቶኒዮ ጉተርሽ እውን ቀሪቡ። ዓመት መጸ ኣብ 24 ጥቅምቲ እትውዕል መዓልቲ ውድብ ሕቡራት ሃገራት፣ ኣብ 1945 ቻርተር ውድብ ሕቡራት ሃገራት ኣብ ትግባረ ንዝወዓለሉ ዕለት ንምዝካር እያ ኣብ ኩለን ኣባል ሃገራት ብዝተፈላለየ ንጥፈታት እትበዓል። ኣብ ሃገርና ካብ ጽባሕ ናጽነት ክካየድ ብዝጸንሐ ዕቱብ ጻዕርታትን ዝተዋደደ ፕሮጀክትታትን ቀረብ ጽሩይ ዝስተ ማይ ኣብ ገጠራት ልዕሊ 80 ሚእታዊት ከም ዝበጽሐ ተገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ሚካኤል ተኽላይ። ኣብ ሃገርና ቀረብ ጽሩይ ዝስተ ማይ ኣብ ገጠራት ልዕሊ 80 ሚእታዊት ከም ዝበጽሐ ካብ ሚኒስትሪ መሬት፣ ማይን ኣከባብን ዝተረኸበ ሓበሬታ የነጽር። ኣብቲ ሚኒስትሪ ዳይሬክተር ጨንፈር ልምዓት ሃብቲ ማይ ኣቶ ምስግና ገብረስላሴ ምስ ኤሪና ኣብ ዘካየዶ ቃለ መሕትት፣ ካብ ጽባሕ ናጽነት ክካየድ ብዝጸንሐ ዕቱብ ጻዕሪ ኣብ 1718 ዓድታትን ሓውሲ ከተማታትን ብልዕሊ 5 ቢልዮን ናቕፋ ዝተዋደደ ፕሮጀክትታት ቀረብ ማይ ልዕሊ 1.7 ሚልዮን ህዝቢ ከም ዘውሓሰ ገሊጹ። ክልተን ልዕሊን ፕሮጀክትታት ዝተዋደደለን ዓድታት እውን ከም ዘለዋ ዝጠቐሰ ኣቶ ምስግና፣ 285 ብጀነሬተር፣ 479 ብጸሓያዊ ጸዓት፣ 151 ብመስመር ኤሌክትሪክ፣ 932 ከኣ ብናይ ኢድ ፖምፓ ከም ዝሰርሕ፣ 791 ዓድታት ድማ ኮሚተ ማይ ብዝሓንጸጾ ምሕደራ ኣጠቓቕማ ከም ዝምርሓ ኣብሪሁ። እቲ ፕሮጀክትታት ንዝነውሐ ግዜ ከገልግልን ምንጭታቱ ከይበላሾን ስልጠና ቴክኒሽያናት እውን ከም እተኻየደ ብምጥቃስ፣ ብጽሬት ክተሓዝን ግቡእ ምሕደራ ክግበረሉን ተራ ተጠቀምቲ ክዓዝዝ ኣዘኻኺሩ። ኣብ መወዳእታ ኣቶ ምስግና፣ ፕሮጀክት ቀረብ ማይ ኣገዳስነቱ ንመላእ ሕብረተሰብ ብልዑል እኳ እንተኾነ፣ ብቐንዱ ጾር ናይተን ፍርቂ ሕብረተሰብ ዝኾና ደቂ ኣንስትዮ ዘፋኹስ ስለ ዝኾነ፣ ውሕሉል ኣጠቓቕማ ክዝውተር ተላብዩ። ሚኒስትሪ ሕርሻ ብመንገዲ ክፍሊ ኣገልግሎት ሕጋጋትን ቁጽጽርን ዝተወደበ ንድሕነት መግቢ ዝምልከት ዓውደ ዘተ ካብ 20 ክሳብ 22 ጥቅምቲ ኣብ ሆቴል ኣምባሴራ ኣካይዱ። ኣብቲ ካብ ዝተፈላለያ መንግስታውያንን ብሕታውያንን ትካላት ከምኡውን ካብ ኮሌጃት ዝመጹ ኣብ ተዛመድቲ ዓውድታት ዝነጥፉ ሞያውያን ዝተሳተፍዎ ዓውደ ዘተ ንድሕነት መግቢ ኣብ ዝምልከት ኣህጉራዊ ሕግታትን ደረጃታትን ብዕምቀት ተዘሪቡ። ብተወሳኺ ፋሕ ኢለን ዘለዋ ናይ ምርምር ትካላት ተጠርኒፈን ተወሃሂደንን ብዛዕባ ዝሰርሓሉ ተኽእሎ መንግስታውያንን ብሕታውያንን ትካላት ብደረጃ ሃገር ከስርሐን ዝኽእል ናይ ሓባር ሕጋጋት ክህልወን ኣብ ዘኽእል መዳይ ከምኡውን ህዝቢ ድሕነት መግቢ ኣብ ምርግጋጽ እኹል ኣፍልጦ ክህልዎ ብዛዕባ ዝክእለሉ ነጥብታት ብሰፊሑ ተዘትዩ። ተሳተፍቲ ኣብ ዝሃብዎ ርእይቶ ንኣገዳስነትን እዋናውነትን ናይቲ ዓውደ ዘተ ብምጥቃስ ድሕነት መግቢ ንምርግጋጽ መንግስታውያንን ብሕታውያንን ትካላት ምስ ዝምልከቶም ኣካላት ብምትሕብባር ዓቲበን ክሰርሓ ተላብዮም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ መዛዘሚ ቃል እቲ ዓውደ ዘተ ኣብ ምልውዋጥ ተመክሮን ምፍልፋል ሓሳባትን ብቐሊል ዘይጥመት ኣበርክቶ ከም ዝነበሮ ብምጥቃስ ሚኒስትሪ ሕርሻ ከም ኣካል ናይቲ ድሕነት መግቢ ንምርግጋጽ ዘካየዶ ጻዕሪ ድሮ ምስ ሚኒስትሪ ሃብቲ ባሕሪ ብምትሕብባር ካብ ቀመማዊ ድኹዒ ነጻ ዝኾነ ምህርቲ ኣብ ምፍራይ ዘተባብዕ ገስጋስ የመዝግብ ከም ዘሎ ገሊጹ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ኣስመራ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6789 በጺሑ ኣሎ። 6707 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈለዩ፣ 37 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 23 ጥቅምቲ 2021። ንዜናታት ወጻኢ ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜና ወጻኢ፣ ሩስያን ቻይናን ወተሃደራዊ ዝምድነአን ንምድንፋዕ ኣብ ሰላማዊ ውቅያኖስ ልምምድ መራኽብ ውግእ ኣካይደን። ሩስያን ቻይናን ኣብ ዝሓለፈ ቀረባ መዓልታት ኣብ ማያት ኤስያ ፓሲፊክ ሓበራዊ ልምምድ ሓይሊ ባሕሪ ከም ዘካየዳ ዝጠቐሱ ጸብጻባት፣ እዚ ተደጋጋሚ ወተሃደራዊ ንጥፈታት ኣብቲ ዓውዲ ንዘለወን ጥቡቕ ዝምድና ዘነጽር ምዃኑ የረድኡ። ጃፓን እቲ ሓበራዊ ልምምድ ሓይሊ ባሕሪ ኣብ ከባቢ ማያዊ ግዝኣታ ከም እተኻየደ ብምውቃስ ተቓውሞኣ ከም ዝገለጸት ይዝከር። ይኹን እምበር፣ ሩስያን ቻይናን ዘካይድኦ ዘለዋ ወተሃደራዊ ልምምዳት ንጸጥታ ካልኦት ሃገራት ብኣሉታ ከም ዘይጸሉ ሓቢረን ኣለዋ። ናይ ወጻኢ ንግዲ ቻይና ኣብዚ ዝሓለፈ 9 ኣዋርሕ ልዑል መጠን ዕቤት ከም ዘመዝገበ ስታቲስቲካዊ ጸብጻባት ሓቢሮም። ብመሰረት እቶም ጸብጻባት፣ መጠን ሰደድን እታውን ብልዕሊ 28 ሚእታዊት ከም ዝወሰኸ፣ እዚ ድማ ኣብ ዝሓለፈ 10 ዓመታት ዝለዓለ ምዃኑ ተፈሊጡ። ቻይና ምስ ሃገራት ደቡባዊ ምብራቕ ኤስያ፣ ኣሜሪካን ኤውሮጳን ገዚፍ ንግዳዊ ምልውዋጣት ከም ዘካየደት ኣብቲ ጸብጻብ ተጠቒሱ ኣሎ። እቲ ንግዳዊ ዕቤት ኣብ ገስጋስ ቁጠባ ቻይና ኣገዳስነት ከም ዘለዎ እዮም እቶም ጸብጻባት ብተወሳኺ ዝገልጹ። ንለበዳ ኮሮና ቫይረስ ብተዛማዲ ዝተቖጻጸረቶ ቻይና፣ ኣብዚ ዓመት እዚ ቁጠባ ዕቤት ከመዝግብ ትጽቢት ይግበር። ኮሮና ቫይረስ ብደረጃ ዓለም ከቢድ ቁጠባዊ ቅልውላው ፈጢሩ ከም ዘሎ ይፍለጥ። ቅልውላው ሓውሲ ደሴት ኮርያ እናኸረረ ኣብ ዝመጸሉ ዘሎ እዋን፣ ብዛዕባ እቲ ጉዳይ ዝዝቲ ላዕለዋይ ልኡኽ ኣሜሪካ ኣብ ጉዳይ ሰሜን ኮርያ ሎሚ 23 ጥቅምቲ ደቡብ ኮርያ ኣትዩ። እቲ ልኡኽ ምስ ሰብ መዚ ደቡብ ኮርያ ተራኺቡ፣ ሰሜን ኮርያ ተካይዶ ዘላ ተደጋጋሚ ፈተነታት ሚሳይል ከተቋርጽ እትኽእለሉ ሜላ ንምንዳይ ይዝቲ ከም ዘሎ ማዕከናት ዜና ኤስያ ሓቢረን። እቲ ላዕለዋይ ልኡኽ ኣብ ዝሓለፈ ቀረባ ኣዋርሕ ምስ ሰብ መዚ ደቡብ ኮርያን ጃፓንን ዘካየዶ ተመሳሳሊ ርክባት ዝጥቀስ ውጽኢት ከም ዘይተረኸቦ ጸብጻባት ይጠቕሱ። ኣመሪካ ፈተነታት ሚሳይልን ኒክለሳዊ መደባት ሰሜን ኮርያ ደው ንምባል ኣብ ልዕሊ እታ ሃገር ተደጋጋሚ እገዳታት ከተጽድቕ እኳ እንተጸንሐት፣ እቲ ስጉምቲ እወታዊ ፍታሕ ከምጽእ ከም ዘይከኣለ ይሕበር። በዚ ድማ ነቲ ቅልውላው ንምዕራፍ ዲፕሎማሳዊ ዘተ ከም ኣማራጺ ክትወስዶ ከም እትግደድ ተንተንቲ ፖለቲካ ይእምቱ። ሰሜን ኮርያ ኣብ ዝሓለፈ ሳልስቲ ፈተነ ባሊስቲክ ሚሳይል ካብ ሳብማሪን ከም ዘካየደት፣ እዚ ድማ ንኣመሪካ ተወሳኺ ሻቕሎት ከም ዝፈጠረላ ይሕበር። ቅልውላው ሓስድ ደሴት ኮርያ ብሰላም ንምዕራፍ ኣብ 2018 ኣብ መንጎ ኣመሪካን ሰሜን ኮርያን ዝተበገሰ ዲፕሎማሳዊ ዘተ ነዊሕ ከይሰጎመ ከም እተቋረጸ እዩ ዝዝከር። ኣብ ካልእ ዜና፣ ትማሊ 22 ጥቅምቲ መንነቶም ዘይተነጸረ ዕጡቓት ኣብ ደቡባዊ ምዕራብ ናይጄርያ ኣብ ዝርከብ ቤት ማሕቡስ ብዘካየድዎ መጥቃዕቲ፣ ዛጊት ቁጽሮም ዘይተነጸረ ሓያሎ እሱራት ከም ዘምለጡ ማዕከናት ዜና ንሰብ መዚ ጸጥታ ብምጥቃስ ኣቃሊሐን። ሰራዊትን ሓይልታት ጸጥታ ናይጄርያ ፈጸምቲ ናይቲ መጥቃዕትን ዘምለጡ እሱራትን ንምንዳይ ሰፊሕ ስርሒት የካይዱ ከም ዘለዉ ተገሊጹ። ኣብ ናይጄርያ ኣብዚ ዓመት እዚ ጥራይ ሰለስተ ግዜ ኣብ ኣብያተ ማሕቡስ መጥቃዕትታት ከም እተኻየደ ዝሕብሩ ጸብጻባት፣ ብሰንኩ ልዕሊ 2000 እሱራት ከም ዝሃደሙ ይጠቕሱ። ብመሰረት እቶም ጸብጻባት፣ ኣብ ናይጄርያ ካብ 2017 ብዝተኻየደ ተመሳሳሊ መጥቃዕትታት ብውሕዱ 4300 እሱራት ከም ዘምለጡ ተፈሊጡ ኣሎ። ብሕቡራት ሃገራት ተወዲቡ ኣብ ከተማ ጄኔቫ ስዊዘርላንድ ዝተኻየደ ሻድሻይ ኣኼባ ኮሚተ ምድላው ቅዋም ሶርያ ብዘይፍረ ከም እተበተነ ፍሉይ ልኡኽ ሕቡራት ሃገራት ኣብ ጉዳይ ሶርያ ጌር ፔደርሰን ኣፍሊጡ። እቲ በዓል ስልጣን ሕቡራት ሃገራት ትማሊ 22 ጥቅምቲ ኣብ ዝሃቦ ጋዜጣዊ መግለጺ፣ ካብ መንግስቲ፣ ተቓወምቲ ሓይልታትን ሲቪል ማሕበረሰብን ዝተዋጽአት 45 ዝኣባላታ ኮሚተ ንሰሙን ኣብ ዘካየደቶ ኣኼባ፣ ኣብ ጉዳይ ልኡላውነትን ሰራዊትን ልዕልና ሕግን ዝርከቡ ነጥብታት እማመታት ከም ዘቕረበት ብምጥቃስ፣ ኣብ ምርድዳእ ከም ዘይተበጽሐ ገሊጹ። ኣብ መጻኢ ናይዚ ዝካየድ ኣኼባ ቆጸራ ብዘይምትሓዙ፣ ኣብ ሶርያ ዘላቒ ሰላም ንምርግጋጽ ዝካየድ ዘሎ ዲፕሎማሳዊ ጻዕሪ ብድሆ ገጢምዎ ከም ዘሎ ኣረዲኡ። ወኪል መንግስቲ ሶርያ ኣብ ዝሃቦ ጋዜጣዊ መግለጺ፣ እቲ ኣኼባ ውጽኢት ክርከቦ መንግስቲ ሶርያ ዝከኣሎ ጻዕርታት እኳ እንተካየደ፣ ገለ ካብቲ ዝቐረበ እማመታት ንልኡላውነት ሶርያ ዝሃስን ዝጻረርን ምንባሩ ሓቢሩ። ገለ ካብቲ ብተቓወምቲ ወገናት ዝቐረበ እማመታት፣ እስራኤል ጎቢጣ ሒዛቶ ንዘላ ኣኽራን ጎላን ከም ልኡላዊ መሬት እስራኤል ኣፍልጦ ዝህብ፣ ንዘይሕጋዊ እገዳታት ኣብ ልዕሊ ሶርያ ተቐባልነት ዝህብ፣ ከምኡውን ቱርክን ኣሜሪካን ኣብ ሶርያ ጎቢጠን ሒዘንኦ ንዘለዋ መሬትን ዘካይድኦ ዘለዋ ቀጥታዊ ወተሃደራዊ ምትእትታውን ሕጋውነት ንምልባስ ዝፈተነ ምንባሩ እዩ እቲ ላዕለዋይ ወኪል መንግስቲ ሶርያ ኣረዲኡ። ወኪል ተቓወምቲ ፖለቲካውያን ሰልፍታት ብኣንጻሩ፣ መንግስቲ ሶርያ ነቲ ዝርርብ ንምዕዋት ዝወሰዶ ስጉምቲ ከም ዘየለ ብምጥቃስ፣ ብፍሽለት እቲ ዝርርብ ንመንግስቲ ሶርያ ከሲሱ። እዚ ኮሚተ እዚ፣ መንግስቲ ሶርያን ተቓወምቲ ወገናት እታ ሃገርን ብሕቡራት ሃገራት ዝድገፍ ምርጫ ክካየድ ዘፍቅድ ንጹር መምርሒታት ኣብ ዝሓዘ ስምምዕ ድሕሪ ምኽታም እዩ ቅዋም ንምንዳፍ ተመስሪቱ። ኣብ ሶርያ ን10 ዓመታት ዝቐጸለ ግዳማዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው ኣማኢት ኣሽሓት ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይጠቕሱ። እስራኤል ምስ ሊባኖስ ኣብ ዘከራኽራ ማያዊ ወሰናስን ከተካይዶ ወጢና ዘላ ኩዕታ ነዳድን ባህርያዊ ጋዝን ከተቋርጾ መራሒ ምንቅስቓስ ሕዝቡላህ ሓሰን ነስራላህ ትማሊ 22 ጥቅምቲ ንደገፍቱ ኣብ ዘስምዖ መደረ ኣጠንቂቑ። ሓሰን ነስራላህ ኣብ መግለጺኡ፣ ክልቲኤን ሃገራት ብመንጎኝነት ሕቡራት ሃገራት ንዘለወን ናይ እጀታ ሕቶ ብሰላማዊ ዲፕሎማሳዊ መዳይ ንምፍታሕ ዘካይድኦ ዘለዋ ዝርርብ ኣብ ሓደ መዕለቢ ከይበጽሐ፣ እስራኤል ኣብቲ ከባቢ ዝኾነ ኩዕታ ይኹን ዳህሳስ ከተካይድ ሕዝቡላህ ከም ዘየፍቅድ ኣነጺሩ። ሕዝቡላህ ምስ እስራኤል ኣብ ሓድሽ ውግእ ክኣቱ ከም ዘይደሊ ዝጠቐሰ ሓሰን ነስረላህ፣ ልኡላውነትን መሬታዊ ሓድነትን ሃገሩ ንምውሓስ ግን ቅሩብ ምዃኑ ብምንጻር፣ እስራኤል ኣብቲ ኣከራኻሪ ማያት ዝኾነ ምንቅስቓስ ምስ እተካይድ፣ ስጉምቲ ካብ ምውሳድ ድሕር ከም ዘይብል ኣስሚሩሉ። ክልቲኤን ሃገራት ካብ 2020 ኣትሒዘን ነቲ ጉዳይ ንምፍታሕ ተኸታታሊ ርክባት እኳ እንተካየዳ፣ ዛጊት ዝተመዝገበ ዝጭበጥ ስምምዓት ከም ዘየሎ እዮም ጸብጻባት ዝሕብሩ። ኣብ 2006 ኣብ መንጎ ክልቲኦም ብዝተኻየደን ን33 መዓልታት ዝቐጸለን ደማዊ ውግእ ዝበዝሑ ሊባኖሳውያን ዝርከብዎም ልዕሊ 1200 ሰባት ከም እተቐትሉ ይዝከር። ሓፈሻዊ ዜና ንምዝዛም ክቡራት ተኸታተልቲ ኣርእስቲ ክንደግም። መዓልቲ ውድብ ሕቡራት ሃገራት ኣብ ኣስመራ ተዘኪራ። ኣብ ገጠራት ሃገርና ቀረብ ጽሩይ ዝስተ ማይ ልዕሊ 80 ሚእታዊት በጺሑ። ሚኒስትሪ ሕርሻ ንድሕነት መግቢ ዝምልከት ዓውደ ዘተ ኣብ ኣስመራ ኣካይዱ። ሩስያን ቻይናን ወተሃደራዊ ዝምድነአን ንምድንፋዕ ልምምድ መራኽብ ውግእ ኣካይደን። ናይ ወጻኢ ንግዲ ቻይና ልዑል መጠን ዕቤት ከም ዘመዝገበ ተገሊጹ። ኣብ ጉዳይ ሓውሲ ደሴት ኮርያ ዝዝቲ ላዕለዋይ ልኡኽ ኣሜሪካ ደቡብ ኮርያ ኣትዩ። ዜና በዚ ፍጸም። ብሩኽ ለይቲ።